سلام حمات أبزا ناي فرنش خلاص مبار بزعبا ناي فوكابلاري إنا نعزب ناي زاسمون زي فوكابلاري قداميتي ناي chapter 1 قداميتي part 3 إنا نيرنا بزحلف خلاص لو مغاني ناي chapter 1 كوينو كله جزء أو دانا نالنا جنكا على إيتي بارتي نعزبينا أو كليك نجبر كليك مسجبرنا باركس زعب زحلف تا chapter 1 حدا نتو حدا رينا نيرنا هجغاني حدا نتو خلطة رينا كليك نجبر أبا حتى كليك مسجبرنا باركس داي كمتسانا أي تي بمول زتقالله سالسان حدا فوكابلار زتقالله ناي زاسمون زي فوكابلار لنا نعوس كنتاي حدا بعد غنريهم فتينا مغنياتو غوني نايت فرنش خسني لنا زمصانا يقال نمنتاي زملكتي وي دما منتاي كونتكست ام منتاي معلا نوعلو وي دما نمنتاي زعلم يهم رينا ابزي سال زبل علينا سال رسح مالتي لا سالتي خاني تي رسحت رسح حدا فللي على من أمونغو رسحان رسحتن رسح حدا مجلسي كابيناي رسحت كأني متسوعي نايتي نترسح زبل قال زقوم مالتي أوكي دحرارينا شعو لا سالتي ترسحتي سال كار رسحي نتوايه متراي مالتي جزا نتر نخيلنا كلام مال إنكم كنتر نخيلنا هجي تي جنتواي يتسري تتسري تتسرلا نتر لنا يتري لو إكسترا بقوم خطفتنون كمزي فيربي إخترعوا لهم كنت تقوم لهم فتنو مهنتها مع التوي ودنا سلسة حجزنا جنتوا تنتوا إلنتوا نونتوا يوم فنتوا إكسترا مالتي فيخلا في لا لسيف كاني كداون تمحت مالتي فيخلا لسيف حدا إكسبريشن ناي فرنش باي زوي نسخن شم دو ترايد لنا فيخلا لسيف مالت كداون تمحت مالتي لا فيسل كاني أو حد مهتاب إكسترا أو حد مهتاب جنابنا فيخ لا فيسل نبلو ويد ما لافي لا فيسل لافي مالت كاني لك كم فيخ لا فيسل كنبل نخيلنا أبراكيت جريدو لغ بومي جن ولاون لافي لا فيسل كنبل نخيلنا مهناتو لافي مهتاب مالتي نبعل سخاني لمناج كاني تريت لمناج باي زوي حافشاو تريت بزعبا نايتا جزاين أمنتاي نتر لنا بريسيزيون زلو يكونن مالت بجبت زلو نجر يكون حافشاو تعزبتي Ok, plaisir et ennui dans le quotidien. Zrantayu, Hagos, Abzus Kantai Fililialo, plaisir et ennui dans la vie quotidienne. Zblana de l'obzitri wordlom. Abzi Intagodileski, Hagosen, ennui intaiska misil chawi. مسلشاوي ويدما مسلشاو دي كونس ويدما مسلشاو وي كمزي انوسي كنتنا مكسلشوانا خولو ويدما كدبرنا خولي بايزوي نتا انوي هنا علينا مغنياتو اب تحت قدن رغبان هو انا مس كالبينا جي بليزير اوكي بليزير دون لو كوتيديان حاغوس اب معلتاوي وتنا بليزير مالتكا برغص حاغوس ايكونن ግን حاغوس تنعو صقع دخل قالي بليزير مالت ድሌታትና ከነማልእ ኮለና ዝደለናዮ ነገር ንኣብነት ኩዕሾ ምፅዋት እንድሕር ደስ ዝብለና ተኮይኑ ሓደ ፕሌዚር ይንዓና ወይ ድማ ኬክ ምብላዕ እንድሕር ደስ ዝብለና ተኮይኑ ሓደ ፕሌዚር ይንዓና ብመንፅር ኣብነት ሳክተይ ዝብደለኹ ባይዘወይ ንሱ ጥራይ ኣይኮነን ፕሌዚር ክበና ድኽእል ግን ፕሌዚር ደንሎ ኮቲድያን ክንብል ኮልና ሓጎስ ኣብ መዓልታዊ ሂወትና ኮቲድያን ማለት መዓልታዊ ማለት እዩ ኣብ ቲክቶ ከማና ኣለና ለ ኮቲድያን ንብለና ኣሎ መዓልታዊ ሂወት être très satisfait de son quotidien حجوس بتعمي حجوس مخان بزعبا معلتاوي هوتنا التخني مالت كاني مسجاري كابنا بنكن سكر نخيلنا التخني مالت ناب كال مسجار كم زياو حدا تنحنا ناب كال نسجر كلنا مالتي لا ديستريكسيون ويد مال شانجمون فون كلها اغالبو زرح اغالبو غاز سرق نغرات لا ديستريكسيون مالت ديستراكسيون زخونه نغرنا ابنت حجي انت سرحنا تنحنا موبايلنا ندحران تو قالينا حدا ديستريكشني ولا بإنجليزون كومينا نقوله بفرنش عندي ديستراكشن نقوله أغلبنا سجر مالت كابتي برنامج جرنا أنا برناس زوت أنا زازانا قعنا هاوس مزنا قاعد بايزوي لشان جمعة مكيار كن كتسألينا trouver la quotidien varie خاني معلتاوي استفال عليه معلتاوي وقت مركب مالتي استغيره أو حدث أن هنا varie مالت مكيار مالتي لك كم التقني
لا لو كوتيديان كاني معلتاوي وترينا نيرنا تروفي كاني مركب مالتي حجي تروفي لا في كوتيديان دون لونسومبل كاني بحفشة تقلالا غول كاني استفالالي مع معلتاوي هوت مركب مالتي استفالالي معلتاوي هوت مركب ويدما ne pas faire tous les jours la même chose ويدما كل ጊዜ ተደጋጋሚ ነገር ዘይምግባር ወይድማ ተመሳሳሊ ነገራት ዘይምግባር كل ጊዜ ማለት እዩ déterminer ወይድማ décider ኻኒ ምውሳን déterminer ማለት ንጹር ምዃን ምውሳን ኣብ ሓደ ነገርስ ምጽናዕ ማለት እዩ déterminer il est déterminé je suis déterminé etc décider ኻኒ ምውሳን ማለት እዩ ንሱ être maître de sa vie ኻኒ ከምዚ መራሕ ህይወቱ ምዃን እዚ ባይ ዘ ወይ ፊሎሶፊ እንጥቀመሉ être maître de sa vie بخال ነገርስ ዘይምጉታት ወይ ድማ ብዝመደብናዮም ጥራይ ምኻድ être ennuyé par le trafic ennuyé ብላዕሊ ርኢና ነርና ምስ ናይ ፕሌዚር ኣብዚ ሕጂ ክመፃ ክኸደልና ክእል እዩ ብብዝሒ መካይን ምሕራቕ ወይ ድማ ምጭናቕ ወይ ድማ ምስልቻው ምሕራቕ ከማን ኣይኮነን እንተዚ ምሕራቕ ምክንያቱ ኤነርቬ ክኸውን ምስልቻው ክኾን ኣለዎ ወይ ድማ ባይዘ ወይ ንዑ ቃል ክንረኽበሉ ኢና ክሳብ ንረኽበሉ ከዓኒ ባይዘወይ ንስኹም ኦኬ እዛ ሓንሳብ ምሻሎ ትንዓኹም ኢንቪቴሽን ዝተገብረልኩም ኮሬክሽን ዝተገብረ እዩ ምስከሙ ፀገም የብሉ ናብ ንሰ ከፍ ይመጻኹም እትኸኒው እዩ ኣብዚ ዝከነለኩም ኩሉ ዝተመሳሰለ ነገር ነለኩም ኣብ ትሕቱ ኣጋጣሚ ኣይራኹም ፀኒሕ እምበር ምሕራቕ ማለት እትኸኒው ሓውሲ ምስልቻዊ ሰነርቬ ምሕራቕ ማለት እዩ ሰቃል በቓላ ሰሜት ኾንከል ያኽካኒ ኣብ ሕርቃን ምእታው ኣብ ፍሬንች ፍልል ኣለዎ ምሕራቕን ኣብ ሕርቃን ምእታውን ተመሳሳሊ ዳርጋ ሓደ ሰብ እንድሕር ሓሪቑ እቲ ዘለዎ ሞድ እቲ ዘለዎ ኩነት ወይ ድማ ህመት ሕርቃን እዩ ኦኬ እዚስ ንፈላለዩ ኢና ፍሬንች እጂ ምሕራቕ ማለት እዩ ሰላም ኤነርቭ ማለት እዚስ ይሕርቀኒ ንዓይ ወይ ድማ እዚኣ ትሕርቀኒ እያ ንዓይ ጅኔምፓ ኮን ማለት ኣይፈቱንየ ከምዚ ክኸውን ከሎ እጂ ንኣብነት ጀድዋኣቶ ንኽይብለና ኣብ ብራኬት ኣብ ሓፁር ዝኣተወ ክፅበ ግዴታ ኣለኒ ጅኔምፓ ኮን ክብል ከሎ ግን ዘይተወደአት ምላ ሓሳባት እያ ክትቅፅልዋ ባዕለኹም እየ ገዲፍያ ጅኔምፓ ኮን ክብል ከለኹ ከምዚ ክትገብር ከለኻስ ኣይፈቱን እየ ካብ ድቃሰይ ክተተስኣኒ ከለኻስ ኣይፈቱን እየ ኤክሴተራ ማለት እዩ ከሰባ ኻን ኮምፕሊሞ ከዓኒ ከምዚ ናዳ ክንቀበል ከለና ናዳ ምቕባል እዚኣ ፅሪት ቃል ናዳ ክንቀበል ከለና ከሰባ ኻን ኮምፕሊሞ ለስክሰ ላኸይሲት ካኒ ለስክሰ ላኸይሲት ዓወቲ خيسيخ دون سا بروفيسيون ወይ ድማ دون سيزيتيد ካኒ ኣብ ስራሕ ምዕዋት ወይ ድማ ኣብ ትምህርቲ ምዕዋት እዩ ሳ ፕሮፌሲዮን ማለት ስራሓዊ ህይወቲ ወይ ድማ ስራሕ ሴዚቲድ ካኒ ትምህርታዊ ሕጂ ወይ ኣብ ስራሕ ወይ ኣብ ትምህርቲ ምዕዋት ማለት እዩ ፖንሴ ምሕሳቢ ኸቬ ምሕላሚ ብዛዕባ ዝኾነ ነገር ንሓስብ ወይ ድማ ንሓልም ሬዚልታ ደንዚን ኦንኬት ወይ ድማ ኢቱድ ሕጂ እጎዲሉ ኣሎ ياريت résultat dans une enquête ወይ ድማ ኢቲድ ውጽኢት ናይ ሓደ መጽናዕቲ ክብል ከለዉ ድሕራ ዝኾነ ነገር ሓድሽ ነገር ሃሊና ኣብነት መጽናዕቲ የካይዱ ብዛዕባኡ ውጽኢቱ ኻኒ résultat ንብሎ dans enquête እንኬት ማለት መጽናዕቲ ወይ ድማ ፖሊስ ከጽንዑ ይኽእሉ ወይ ድማ ተማሃሮ ከጽንዑ ይኽእሉ ብዛዕባ ሓደ ነገር ማለት እዩ ዘይተፈልጠ ለሶንዳጅ ወይ ድማ ሎንኬት ካኒ እቲ መጽናዕቲ ክንብሎ ፀናሕና እዩ ድሕሪ መጽናዕቲ ዝብለና ዘሎ ካኒ ስለሆነ ሎንኬት ሙሉእ ሓሳባት ክንሰርዕ ከለና ዝኾነ ነገር ሪፈር ንገብረሉ ኣለና ንሕና ኣይኮናን ኦኬ ንኣብነት ሪፈር ክንገብር ከለና ብፍላይ ኣብዚ ኣካዳሚክ ላዕለዋይ ደረጃ ሓሳባትና ክንሰርዕ ከለና ወይ ድማ ሓደ ኣርጊመንት ክነውፅእ ከለና ክንድግፍ ከለና ናይ ዝኾነ ሓሳባት ኩስቶስ ካብ ዝበሎ ተበጊሰ ማለት ኣብቲ ናቱ ሓሳባት ተመርኪስናስ ናና ሓሳባት ንገልፅ ኣለና ኩስቶ ኣብ ዝበሎ ተመርኪሰ ከምዝን ይብል ኣለኹ እጂ መረጋገፂ ናይቲ ዝብሎ ዘለኹስ ኣብቲ ካልእ ሰብ ወይ ድማ ካልእ ተማሃራይ ወይ ድማ ካልእ መምህር ዝበሎ ተመርኪሰ እዩ ሕጂ ንሕና ከምኡ ክንብል ከለና ስሎን ኢንኬት እቲ መጽናዕቲ ብዝሓበሮ መልክዕ ከምዚ ኢልካ ተቕፅል ማለት እዩ እዚ ሕጂ ሓሳባትና ንገልፅ ይሕግዘና እዩ ስሎን ሎንኬት ወይ ድማ ስሎን ክለይቲድ ብዛዕባ ኣብቲ መጽናዕቲ ተመርኪሰ
تمصنعت ذهبنا حبريتا تمركسه اكسترا يقصل حساباتي مالتي كلاي ملكع نقوم مبلغات داف خين لانكت دحري تمصنعتي إذا مالت كاني تمصنعت رئيس دحرو كم زي لي قصل له إذا سلسلة بايزوي نت حساباتكم كنت قصلوا إليه لغزيل تاقاني وتصيتي ساسون لغزيل تا دوينانكت وتصيت نايت مصنعتي يوم ويد ما نايت تمرتي إنونكت سخصة شجاع أخيل بك مصنعتي بزعبة ناي زي قداي كم زي بلنا انتاي كبلنا يدلي تخمزي بلنا دلو تسالستة نطبيقي هذا مصنعتي بزعبة زي قداي سي كم زي يبلنا خلاف مالت كم زي بلنا زبل زلو حسابي باركس زيوم تم بملؤم نايلم معنتي فوكابلاريوم أم نسو كفاي ترسعوه pronunciation كتلاهم لكم كتشمددوا لكم تي قال كمي تتصحفهم دلو እንደገና ከአኒ ክትርድእዎ ኣለኩም ምክንያቱ ከተንብቡ ከለኹም ማቲ ኣብ መንጎ ካልእ ሓሳባት ኣትዩ እንድሕር ረኺብኩሞ ካብዚ ኩሉ ቃል ክተለልይዎ ትፍቱን ኣለኩም ብተወሳኺ ድምፂ pronunciation ኣብዚኣ ክሊክ ምስ ገበርኩም ክተምፃልኩም እያ እቲ pronunciation ብዝተፈላለየ ግዜ ደጋጊምኩም ከዓ ነፍሲ ወከፈን ኣዳምፃ ክትለማምድዎም ፈትኑ እምበር ከስ ክንደይ ኣለዋና 31 ቮካብላሪ ኣለዋና ንዕን ከመይ ጌርና ነፅንዕን እንተደሊና ናብዚ ኣብ ሓደ ኣለና ሕጂ ረሳሕ እንድሕር እንታይ ከም ዝኾነ እታ መጀመርታ ዝዝክርዋ ትኾንኩም ፅቡቅ ተዘይኮይኑ ክሊክ ትገብሩ ሳል ማለት እዩ ረሳሕ ሳል ማለት እዩ ተዘይኮይኑ ከዓኒ ብመንፅር ካርት ክትርእይዎ ትኽእሉ ኢኹም ወይ ድማ ኣብ ፎንድ ወይ ድማ ኣሶሴ ካርት ምረፂ ኣብ ፎንድ ብሰሌክሽን መልክዕ ኣሶሴ ከዓኒ ኣዛምድ ክልተ ሰለስተ ሓሳባት የምፅእ ካብዚአን ስነነተን ኣዛምድዎን ንሕደን ማለት እዩ ሳል እንድሕር ዳሪእኹሞ ረሳሕ ኢልና ኣለና ንኣብነት ካልአይቲ ርሳሓት ትብለና ኣላ ሳል ረሳሕ እንድሕር ዳኢልና ርሳሓት ከዳ እንታይ እያ ባርከስ ናባኹም ገዲፍያ ኣለኹ ተዘይኮይኑ ብሓባር ክንጥወቕ ኢና ላሳልቴ ክሊክ ንገብር ላሳልቴ ቀፂልና እንድሕር ርኢናዮ ምምራፅ እንታይ እያ ምፅራይ ባይ ቀሬታ ገዛ ምፅራይ ክኸውን ይኽእል ኤክሴትራ ብዙሕ ነገር ክነፅር ንኽእል ምፅራይ እምበኣር ነትዋየ ላፓክትሞ ድሕሪ ቀፂልና ክዳውንቲ ምሕፃብ እንታይ እዩ ክዳውንቲ ምሕፃብ ፌኽላ ለሲቭ ንቕፅል ናብታ ትመፅእ ሕቶ ኣቑሑት እንታይ ብፍረንች ኣቐዲምና ዝረኣናዮ ኩሉ እዚ እተን 31 እየን ኣብ 5 ኣለና ሕጂ እተን ኩለን ዝረኣናየን ኣቑሑት ምሕፃብ ኣቑሑት ባይ ዘ ወይ ላለሲቭ ኣቑሑት ምሕፃብ እዚኣ ክነለጥኩም ሕጂ ኣቑሑት ምሕፃብ ድሕሪ ክሊክ ጌርና ፌኽላ ለሲቭ ወይ ድማ ላቬላ ለሲቭ ፅሬት እንታይ እዩ ክሊክ ንገብር ለሜናዥ ኣባይ ዘወይ ኣብ ነፍሲ ወከፍ ኣነ ክሊክ ክገብር ከለኹ ንስኹም ጠጠው ኣብልዋ ፈትንዎ ክትዝክርዎ ፈትኑ ተዘይኮይኑ ክሊክ ግበሩ ንክሕግዘኩም ከምዛ ኣነ ዝገብሮ ዘለኹ እንድሕር ክሊክ ክትገብሩ ተዘይመሪፅኩም ከዓ ባይ ዘወይ ኣነ ኮይነ ናብዚ ዝመፅእ ዘለኹ እምበር ንስኹም በዚ ክትመፅሉ ኣለኩም ምክንያቱ ኣነ ቀዲመ ርአ እየ ባይ ዘወይ ንስኹም ግን ብናይ መንፅር ካርት ይኹን ብኣፕ ፎንድ ይኹን ብኣሶሲያ ኣብኡ ክሊክ እናገበርኩም ንቅድም ፈትንዎ ተማ ኣፅንዕዎ ንቅድም ሽዑ ቴስት ክትገብሩ ፈትኑ ቴስት ዝብል ዘሎ ከዓ ንኩሉ ወሲዱ ብሓባር ክፍትነኩም ካብ 2-3 ንላዕሊ ክትጋገዩ የብልኩምን እንድሕር ዳ ካብኡ ንላዕሊ ተጋጊኹም ደጊምኩም በዘን 3 መልክዕ እንተ ብኣሶሲያ ብዝመረፅኩሞ ማለት እዩ እንተ ብመንፅር ኣፕ ፎንድ እንተ ብመልክዕ ካክት ክተፅንዑ ፈትኑ ሓሳብ ደጊምኩም ተፅናዕኩም ከዓ ቴስት እንደገና ደጋግሞ ክሳብ ዝሓሸ ውፅኢት ተምፅኡ ማለት እዩ ኦኬ እቲ ኣነ ናብዚ ንጎን እንዳኸድኩ ንሪኦ ዘለና ከመይ ከም ዝሰርሕ ከሪአኩም ኢለ እምበር ባዕልኩም ክትገብርዎ ገድፈኩም እየ ናይ መወዳእታ መዓልታዊ ህይወት ላቪ ኮቲዲያን ኢልና ነርና ለኮቲዲያን ነዚ ይመስል ናይ ሎማዓንቲ ቮካብላር ናይዛ 8 ቮካብላሪ 1.2 ማለት እዩ ኣብዚ መፅእ ክላስ 1.3 ይራኸበና